رمضان كريم وكل عام وأنتم بخير። ናይ ሎሚ ነጋሪት ቁፅሪ 80። እዚ ዕግርግር ዝቐነየ ካብ መጠኑ ንላዕሊ ነባልሖ ስለ ዘለና ወይ ካብ መጠኑ ንላዕሊ ጌርና ንግምቶ ስለ ዘለና ብዙሕ ሻቕሎት ኣእትዩልና ኣሎ። ብዛዕባኡ ክዛረብ እየ። ሰናይ ምክትታል። ኣብቲ መጀመርያ ዓመታት ገድሊ መንእሰያት ክስለፉ ክመፁ ከለዉ እቶም ዓበይቲ እንታይ ይብሎም ነይሮም? ኪድ ሓደ ኩንታል ብልቱግ ወዲእካ ምፃእ። ብልቱግ ኣብዚ ከባቢ ሰንሒት ካብ ዒላ በርዕድ ክሳብ ሓጋዝ፣ ካብ ኣሸራ ክሳብ ኣጀርበብ ብልቱግ ብዙሕ እዮም ዝጥቀሙ። ኩንታል ብልቱግ ክትበሃል ከለኻ ስለ ተሰንብደካ ድሕሪ 2 ዓመት ተመለስ ማለት እዩ። ኣብ መፋርቕ ሰብዓታት ግን እቲ ክስለፍ ዝመጽእ ዝነበረ ቁጽሩ ካብቲ ነባር ተጋዳላይ ኣዝዩ ብዕጽፍታት ዝበዝሖ ስለ ዝኾነ ካልእ ዓይነት ሽግር እዩ መጺኡ። እሞ እዚ ሓድሽ ዝስለፍ ዝነበረ ከኣ በቲ ናይ ሽዑ ግዜ ኣጸዋውዓ ፔቲ ብርጅዋ ተባሂሉ ዝፍለጥ ምስቲ ሓረስታይ ክቃዶ ኣይክእልን ነይሩ። እቲ ጉዳይ ካብኡ ንላዕሊ ስለ ዝኾነ ካልእ ፖለቲካዊ ጉዳያት ስለ ዝኣተዎ ስለ ዝተመዝመዘ ድሕሪ ነዊሕ ሓርጎጽጎጽ ግን ህዝቢ ኤርትራ ነጻነቱ ክጎናጸፍ ክኢሉ። ካብ ሽዑ ግን ኣይቀደወናን ዘሎ። ኣብ ሓደ ክፋል ናይ ዝሓለፈ ነጋሪት እንታይ ኢለ ነይረ? ሓደ ሰብሲ ንነዊሕ ዓመታት ኣብ ሓደ ገዛ ዓጺኻ እሞ ኸኣ ብላዕሊ ንእሽተይ ቀዳድ ጌርካ ብኣ ጥራሕ ነቲ ወጻኢ ዓለም ብኣ ጥራሕ ዝርእዮ እንድሕር ኮይኑ እታ ዝርእያ ዘሎ ግመ ትኹን ሰማይ ትኹን ጎቦ ትኹን ገለ ትኹንሲ ንሳ ጥራሕ እያ ትመስሎ እታ ዓለም። ካብኣ ንንየው ዓለም ዘሎ ኣይመስሎን እዩ። ብኡ ምኽንያት ከኣ ርእዮተ ዓለሙ ኣብዛ ዝርእያ ዘሎ ይውሰን። ከምዚ ዝብለኩም ዘለኹ ከኣ እቲ ርእዮተ ዓለሞም ጸቢብ ዝኾነ ሓደ ላቄባ ናይቲ ማሕበረሰባትና ሓዊ የሳውሩልና ኣለዉ። እዚ ንገለ ገለ ሰባት ከሰንብድ ክኢሉ እዩ፣ ግን እዚ ዝተሓልፈ ስለ ዝኾነ ሓርጎጽጎጽ እዩ፣ ከምቲ ካልእ ሓርጎጽጎጽ ጌርካ ክሕለፍ ዘለዎ እዩ ይብል። እዞም ርእዮተ ዓለም ናቶም ጸቢብ ዝኾነ ኤርትራ ኣብ ፌስቡክ ዘላ ቪርቹዋል ከምዚ ህላዌ ዘይብላ ግን ኣብ ፌስቡክ ጥራሕ እያ ትርከብ ኢሎም ዝኣምኑ ሰባት ኣለዉ። እሞ ከኣኒ ብትሕቲ ራእሲ ማርክ ዙከርበርግ ናይ ፌስቡክ ብኡ ትካየድ ሃገር ኣብ ፌስቡክ ከምኡ ገይሮም ዝሓስብዋ ሰባት ኣለዉ። ኣረኣእይኦም ካብቲ ክውንነት ናይ ኤርትራ ብቱኽ እዩ፣ ካብ ታሪኻ ብቱኽ እዩ። እቲ ህልው ኩነታት ከጽንዕዎ ድልየት ስለ ዘይብሎም ኣብ ጽውጽዋይ ተመርኪሶም ነዚ ኩሉ ንፈልጦ ዘለናዮ ንዕኡታት ገዲፎም ነሽሓት ዓመት ንድሕሪት ተመሊሶም ንዕኡ ጎርጊርካ እዚኣ ትጠቕመኒ ኣባ እዚኣ ኣይትጠቕመኒ ኣባ ኢልካ እዚኣ እንዳደርቤኻ እዚኣ እንዳቐመጥካ እዚ ኢና ከምዚ ኢና እባ ገለ ኢልካ ሃለውለው ዘረባታት ብብዙሕ ወገናት ይነፍስ ስለ ዘሎ ንብዙሓት ሰባት ቅልውላው ከእትወሎም ክኢሉ። ግን እዚ ኩሉ ክገብሩ ከለዉ ከኣኒ ምናልባት ተጋግየ ዶ ኸውን? ምናልባት ኣብ ጌጋ ኣተሓሳስባ ዶ ይህሉ? ከምኡ ዝገብር ሰብ ሓደ ትሕትና ዘለዎ ሰብ እዩ። ምናልባት ተጋግየ ዶ ኸውን ኢሉ ዝምርምር። ንሳቶም ግን ከምኡ ኣይብሉን እዮም። ርግጸኛታት ኢና እዚ እቲ ነገር ኢሎም ክዛረቡ ከለዉ ቅድሚ 3000 ዓመት ከምዛ ዝነበርዋ ገይሮም እዮም ዝዛረቡ። መረጋገጺ ዝኾነ ወይ ከዕግበካ ዝኽእል ነገር ከኣ የብሎም። እንታይ ኢኻ እሞ ክትዓግበሉ? ጽውጽዋይ ናይ 2000 ዓመት እንታይ ኢኻ ክትዓግበሉ? ብእምነት ኣይምስረትን እዩ ሃገር። ኣነ ከምዚ ስለ ዝኣምን ብከምዚ ጌርካ መስርታ ኢልካ ንኻልእ ሰብ ከተገድድ ኣይትኽእልን ኢኻ። እዚ እቲ መሰረታዊ ምስ ሰብ ከንብረካ ዝኽእል ኣተሓሳስባ ስለ ዝኾነ ኣነ ከምዚኣ ስለ ዝኣምን ከምዚኣ ክትከውን ኣለዋ ዝብል ነገር ናዕብን ሽግርን ከምጽእ እንተዘይኮይኑ ካልእ ሓንቲ ሓለፋ የብሉን። ዝሰናበዱ ሰባት ይርኢ ስለ ዘለኹ እየ ከምኡ ዝብል ዘለኹ። እምበር እቲ ኤርትራ ዝፈልጥ፣ ምእንቲ ኤርትራ ዝተቓለሰ ሰብ፣ እቲ ብኤርትራ እንዳኣመነ፣ ብኤርትራ ተሲኡ ብኤርትራ ዝድቅስ ሰብ ዘሰክፍ ነገር የብለይን። ምኽንያቱ ሓደ ክልተ እንታይ እዩ ዝበሃል ቁልዒ በዚ ነጥር በቲ ነጥር ገለመለ የሰንብደካ ትብል፣ ግን ሓንቲ ይገብር እዩ፣ ቁልዒ እዩ፣ ሓሙኽሽቲ ኮይኑ ዝተርፍ እዩ። ስለዚ ብዙሕ ብኡ ዘይምስንባድ። እዞም ኣብ ዩሮፕ ዘለኹም እንድሕር ርኢኹም፣ ሰንበት ሰንበት ኣብቲ ከተማ ክትዘውር ከለኻ ብዙሕ ነገራት ትርኢ። እዞም ምርኢት ዝገብሩ ሰባት፣ እዚ ሳይለንት ሙቭ ዝገብሩ ሰባት ኣለዉ፣ ሙዚቃ ዝጻወቱ ሰባት ኣለዉ፣ ኣብ መገዲ ዝስእሉ ሰባት ኣለዉ። ሕጂ ክሳብ ክንድዚ ሰብ ኣይትረክብን ኢኻ ናብኡ። ውሑዳት ሰባት ብእግረ መገዶም 2 ደቂቕ ኣብዚኣ ጥምት፣ ኣብቲኣ 2 ደቂቕ ጥምት ትኸይድ፣ ግን ህዝቢ ገለ ምድፍፋእ ወይ ናዕቢ ዘለዎ ነገር ኣይትርኢን ኢኻ። ውሑዳት እዮም ዝኾኑ እቶም ተዓዘብቲ። ብናቱ ኣንጻር ክልተ ሰባት ድሕር ተዋቒዖም፣ ብሕልፊ እሞ ከኣ ድምጥር እንተኢላ ኩላ ትእከብ። ሕጂ ከኣ ኣብዚ ፌስቡክ ንሪኦ ዘለና እንታይ እዩ? ባእሲ ዶ ፈጥሩ? ባእሲ ምስ ፈጠሩ እዛ ኩላ ሰብ ዕጉግ ምስ በለቶም በቃ ኬፍ ኢሎም ባእሲ ብኩም ትኸውን። 1000 መጺኦም፣ 2000 መጺኦም፣ 3000 መጺኦም ገለ መለ እንዳበልካ በቃ ውራይ ይጥዕመሎም። ሽዑ ኣብ ርእሶም ዲብ እቲ ትዕቢት ከምዚ ንሳቶም ገበርትን ሓደግትን ናይ ፖለቲካ ኤርትራ ኮይኑ ይስምዖም ትነሶም። ሽዑ ኣነ መን ከማይ ኣሎ፣ ኣነ እየ ዘንቀሳቕሶ ዘለኹ ነዛ ዓለም ይብሉ። ሓደ ነገር ክዕለኩም፣ ቅድሚ ነዊሕ ዓመታት ኣብ ሓደ ዓዲ ብመገሻ ከይደ ኣኼባ ነይሩ። ሕጂ ካብቲ ኣኼባ ወጺእና ዕርፍቲ ንዛወር ነርና። በቲ ጎኒ ከኣ ሓደ ካሜራ ዝሓዘሉ ሰብ፣ ንሱ ከኣ ደው ኢሉ ክዛረብ ዝቀራረብ ዝነበረ፣ ነቲ ዝስእል ዘሎ ዓርኩ እዩ። ንዕኡስ ከም ተግሳጽ ዓይነት፣ ኣንታ ቀልጥፍ እንዶ በጃኻ፣ ሕጂ እኮ ዓለም እኮ ትባላዕ ዘላ ክጽበዩኒ፣ ኣበይ ከይዱ ወይ ጠፊኡ ከለ እንዳበሉ እኮ ይባልዑ ኣለዉ። እዎም እንተ ደንጉዮምሲ ናዕቢ ክኸውን እዩ፣ ክባልዑ እዮም፣ ክሳቐዩ እዮም፣ ክቕንዘዉ እዮም። ከምኡታት ዓይነት እዩ ዘስምዕ እቲ ዘረብኡ። ሕጂስ ገሪሙኒ። ሎሚ እሞ ኸዓ እዚ ዝብለኩም ዘለኹ ብዓሰርተታት ዕፅፊ እዩ ተጋኒኑ። እቲ ሰብ ከም ዝብለኩም ዘለኹ ባእሲ ጌርካ ኣብቲ ባእሲ ዝመፁ ሰባት ከምዚ ተኸተልቲ ናትካ፣ ሰራዊት ናትካ፣ ሚሊሽያ ናትካ ጌርካ ትቆፅሮም። ኣነ እባ ገባርን ሓዳግን እየ። I'm an important person። እዚ ብርእሰኻ ይድይብ። እዚ ከዓ ነቲ ዓብዪ ሽግር ዘምፃልና ዘሎ። ጆርናሊዝም፣ ጋዜጠኝነት ሞያ እዩ። ወይ ብተመክሮ ተምፅኦ ወይ ተማሂርካ እውን ተምፅኦ ኢኻ። ዋላ ምስ ተማሃርካ እውን ተመክሮ የድልየካ እዩ። ጋዜጠኛ ክብልካ ዝኽእል ረቋሒታት ኣለዎ። ቅድሚ ኩሉ ከዓኒ ኣነ ጋዜጠኛ ኢልካ ክትኣምን ኣለካ። ሕጊ ናይ ጋዜጠኝነት እንታይ ምዃኑ፣ ኳሊፊኬሽን ዘድልዮ እንታይ እዩ፣ ሓደ ጋዜጠኛ ክኸውን እንታይ እንታይ ከማልእ ኣለዎ፣ እዚ ብዝኾነ ብኢንተርኔት ኬድካ ክትርእዮ ትኽእል ኢኻ። የማልኦ ድየ ኢልካ ምስ ነብስኻ ኢኻ ትመራመር። እንድሕሪ ዓቕሚ ኣለኒ ክገብሮ ክእል እየ ትብል ተኾንካ፣ ዝኾነ ሰብ ጋዜጠኛ ክኸውን ይኽእል እዩ። ግን ቅድሚ ዝመጣጠር ቁሩብ ተመክሮ፣ ቁሩብ ፍልጠት ከድልዮ እዩ። ምኽንያቱ ጋዜጠኛ እየ ኢልካ ብዛዕባ ዘይትፈልጦ ጉዳይ ጋዜጠኛ ክትከውን ኣይትኽእልን ኢኻ። ኣትሊስት ግዜኻ ከተጥፍእ ኣለካ። ነቲ ክትዛረበሉ ትደሊ ዘለኻ ነገር ሲ ግዜ ከተጥፍኣሉን ከተጽንዖን ክትመራመረሉን እኹል ፍልጠት ክህልወካ ክትዛረበሉን ክትክእል ኣለካ። እንተዘይኮነ ስለ ዝተዛረብካ ብዛዕባ እቲ ነገርቲ ዓቕሚ ናይ ጋዜጠኝነት ኣለካ ማለት ኣይኮነን። ዘይጸዓርካሉን ግዜኻ ዘየጥፋእካሉን ዘይተቐረብካሉ እንተኾንካ ግን ክትኮኖ ኣይትኽእልን። ተመሊሰኩም ኣለኹ። ብዛዕባ ሳብስክራይብ ገለ ክዘኻኽረኩም ኢለ እየ፣ ከይትርስዑ ምእንቲ። ሰብ ይርስዕ እዩ፣ እዚ ዘለናዮ ኩነታት ከኣ ንብዙሕ ዝርስዕ ስለ ዝኾነ ክዘክረኩም ደልየ እየ። ቅድሚ ገለ ሰሙናት ሓደ ሰብ ደዊሉለይ፣ ኣነ መደብ ገለ ገለ ኔትወርክ ዝበሃል ኣለኒ ጋዜጠኛ እየ ኢሉኒ። እንታይ እዩ እቲ ጋዜጠኛ ዝብለካ? እዚኣቶም ኩሎም ጋዜጠኛ ኢና ትብሉ ተመራመሩላ፣ ተማልእዋ ኣይተማልእዋን ኣይፈልጥን እየ፣ ግን ባዕልኹም ትመልሲ ርኸብዎ። ኣነ በዛ ነብሰይ ጋዜጠኛ ኣይኮንኩን። ሓደ ዜጋ ሓላፍነቱ ዝዋፃእ ዘሎ ሰብ ገይረ ዝቆፅራ ነብሰይ። እዚ ዝገብሮ ዘለኹ ከዓኒ እታ ዓቕሚ ኣላትኒ ዝብላ በታ ክእለተይ እየ ዝሰርሕ ዘለኹ። ከም ጋዜጠኛ ገይሩ ይውሰዶ ሰብ፣ ከም መንደፍ ገይሩ ይውሰዶ፣ ከም ቆልቋል ገይሩ ይውሰዶ ኣይግድሰንን እዩ። እሳ እየ ዝገብር ዘለኹ። እቲ ፍርዲ ናብ ካልእ እዩ። ምኽንያቱ ኣሚነሉ ስርሐይ ጋዜጠኛ እየ ኢለ እንተዝኸውን ምተኸላኸልኩሉ። ግን ኣነ ጋዜጠኛ ኣይኮንኩን። ኣብ ዝኾነ ቦታ እየ ዝደግማ፣ ሕጂ እውን እደግማ ኣለኹ። ኣነ ጋዜጠኛ ኣይኮንኩን። ሽግራት ዘጋጥም ርእዮ እንዴ ብዛዕባኡ ክዛረብ እኹል ዓቕሚ ኣለኒ ንብል። ምኽንያቱ 30 ዓመት ኣቢለ ዝተኸታተልኩ ነገር ስለ ዝኾነ። ሕጂ ዝኾነ ሰብ ብዛዕባ ሓደ ጉዳይ ክዛረብ ከሎ ኣኽእሎ ኣለኒ ድዩ፣ ኣፍልጦ ኣለኒ ድዩ ብዛዕባ እቲ ዝዛረበሉ ዘለኹ ጉዳይ ኢሉ ነብሱ መርሚሩ ተቐሪቡ እንተመፀ ይሓይሽ። እዚ መውፅእ ኣፍ እንዲ ኮይኑ እዚ ፍሪደም ኦፍ ስፒች ናይ ሓሳብካ ናይ ምግላፅ ገለመለ፣ እዚ ኮኒ ኩሉ ነገር ደረት ኣለዎ እኮ። ገደብ ዘይብሉ ኣይኮነን። ንኣብነት ኣነ ነፃነት ናይ ሓሳብካ ምግላፅ ኣለኒ፣ ብሓሳበይ ከዓኒ ንስኻ ከምዝን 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 ኢልካ ከዋርደካ ይኽእል እየ። ንስኻ ከዓ ስቕ ኢልካ ኢኻ ክትሰምዓኒ ዘለካ፣ ምኽንያቱ ነፃነት ናይ ሓሳበይ ምግላፅ ስለ ዘለኒ። እዚ ዝንቡዕ ኣረዳድኣ እዩ። እዚ እቲ ዕሸል እንታይ ምዃኑ ፍሪደም ኦፍ ኤክስፕሬሽን ወይ ናይ ሓሳብካ ምግላፅ መሰል እንታይ ምዃኑ ታሪኹን ኣመፃፅኡን ከመይ ከም ዝትግበርን ዘይፈልጥ ሰብ ጥራሕ እዩ ከምኡ ክብል ዝኽእል። ንሱ ተረዲእዎ እሞ ከዓ ኣብ ጌጋታት ክወድቕ ኣይክእልን እዩ። ከምዚ ሕጂ ንሪኦ ዘለና እዚ ስድነት እዩ። ገበን እውን ኣለዎ፣ ብዙሕ ገበናት ኣለዎ። ሕጂስ ንዑታት ክፍለጥ ዘለዎ ነገር ይመስለኒ። ሓደ ሰብሲ ዋላ ንእሽተይ ድኳን ኪዮስክ ኣካይዱ ዘይፈልጥ ሰብ ኤርትራስ ከምዚ ክትከውን ኣለዋ፣ ኢኮኖሚኣ ከምዚ ክኸውን ኣለዎ፣ መንግስቲ ብወፃኢ ክንእውጅ ኢና ገለ ኢሉ ይዛረብ ሓደ ሰብ። ትብዓት ዝቦምቲ እንታይ እዩ ይብል? ዓቕምኻ ዘይምፍላጥ ድዩ እንታይ እዩ? ኣነ ሕጅስ ሆስፒታል እንታይ ምዃኑ ይፈልጦን እየ። ሓሚመ እንተዘይኣትዮ ሆስፒታል ሓንቲ ይፈልጥን እየ ብዛዕባ ሕክምና። ሓደ ሰብሲ ክጥባሕ ከሎ ከምዚ ክኸውን ኣሎ፣ በዚ ጌርካ ኢኻ ትጠብሖ፣ እዚ ዓይነት ፈውሲ ኢኻ ድሎ፣ ከምኡ ዶ ክብል እየ? ዓቕሚ የብለይን፣ ኣብኡታት ዝፈልጦ ነገር የብለይን። እንታይ ክልተ ቃል ሰለስተ ቃል ስለ ዝሓዝኩ ከይደ ኣብ ክንዲ ሓካይም ኮይነ ክዛረብ ማለት ድዩ? ጠበቓታት ብዛዕባ ሕጊ ፈልጡ፣ ዳኛታት ብዛዕባ ሕጊ ፈልጡ። እዚኦም እዮም ክዛረቡ ዝኽእሉ። ተመጣጢርካ ምስቶም ክኢላታት፣ ምስቶም ዝፈልጥዎ እቲ ጉዳይ፣ ዘጽንዕዎ፣ ዝተምሃርዎ ሰባት ምስኣቶም ክትመጣጠርሲ ግቡእ ኣይኮነን። ብልጫታት ክህልወካ ክእል እዩ፣ ግን ኣብ ዘይትፈልጦ ዘይምእታው ይሓይሽ። እዞም መብዛሕቶም እዞም ዝሰናበዱ ሰባት እቲ ኣብ ፌስቡክ ዝርእይዎ ዘለዉ ልክዕ ከምዛ ኣብ መንጎ ህዝቢ ዝተላዕለ ገይሮም ርእዮ። ኖ፣ ኣብ እንዳ ስዋ ተባኢስኩም ሰለስተ ሰባት ናትኩም ባእሲ እዩ፣ ተወዲኡ። እንድሕሪ ተባኢስካ ናይ ግልኻ ባእሲ እዩ፣ ናትካ ንዓኻ ይምልከተካ፣ ካልእ ሰብ ኣይተእትወሉ። ፍቆዶ ተባእስካ ንዑ ዝረዩለይ ኢልካ ፖለቲካዊ መልክዕ ኣልቢስካ ሃገራዊ ጉዳይ ይትግበሮ። ከይድ ተጨፋጨፍ፣ ኣፍንጫኻ ተሰበር፣ ኣስናንካ ርገፍ፣ ናትካ ጉዳይ እዩ፣ ባዕልኻ ዘምጻእካዮ እዩ። ግን ከምዚ ናይ ኤርትራ ወይ ኤርትራ ዝኣተወትሉ ወይ ኤርትራ ትሕተተሉ ወይ ኤርትራውያን ዝሕተተሉ ጌርካ ከም ምምጽኡ ብጣዕሚ I don't know ዝነዓቕ ስራሕ እዩ። ሕማምካ ኢኺ ተባእስ፣ እንተዘይኮነ ምስ ሓደ ማሕሙድ ዝበሃል ተባኢሰ ኣለኹ። ሳልሕ እስላማይ ስለ ዝኾንካ ንዓ ወቐሶ። ኦ ሳልሕ፣ ኣነ ምስ ሓደ ተስፋይ ዝበሃል ኣለኹ። ኣነ ሓውኻ ስለ ዝኾንኩስ ንዓ ዝረየለይ። እዚ ዘረባ እዚ ኣየዋፅእን። እቶም ጸባብ ዓለሞም፣ እቶም ጸባብ ኤርትራኦም፣ ሓንቲ ፔጅ ኣብ ፌስቡክ ንሳ እታ ኤርትራ ናቶም፣ ነናቶም ኤርትራ ኣላቶም። ኣብ ፌስቡክ ራእሲ ማርክ ዙከርበርግ ዘካይዳ። ካብዚ ለቕወሳ ንውፃእ። ኣነ ኮፍ ኢለ ኣብዚኣ 20 ከምኣ ክስእል ይኽእል እየ፣ ከምዛ ናትኩም ኤርትራ። ቆልዓ እንታይ ኣነ፣ ቆልዓ ወዲ ቀዳማይ ክፍሊ ሕብሪ እንድሕር ሂብካዮ፣ ኤርትራ ናይ እከለ ሰኣሊ ኢለ ኩልኹም በብሽምኩም እንዳሰመይኩ፣ ዋላ ዘይፈልጠኩም ከሎስ እታ ኤርትራ ናትኩም ክስእለልኩም ይኽእል እዩ። ቀያሕ ገይሩ ገለ ገይሩ ሕንፅፅ ሕንፅፅ ኣቢሉ እዚኣ ኤርትራ ናቶም ክብለኒ ይኽእል እዩ። ግን ሃገር ኣይኮነትን፣ ቪርቹዋል ከማን ኣይኮነትን። የላን ኣብ ሓንጎልኩም ዘላ እያ። ምስቲ ሰበባን ምስቲ ዓለባ ሳሬትን መሊኡ ዘሎ ሓንጎልኩም ኣብኡ ዝተሃንጸት ኤርትራ እያ። እዚኣ ኤርትራ ናይ ኩልና እታ ንፈልጣ ኤርትራ ኣይኮነትን። ስለዚ ኣይተሕርሩና ንዓና። ተመሊሰኩም ኣለኹ። ብዛዕባ ሳብስክራይብ ገለ ከዘኻኽረኩም ኢለ እየ፣ ከይትርስዑ ምእንቲ። ሰብ ይርስዕ እዩ፣ እዚ ዘለናዮ ኩነታት ከኣ ንብዙሕ ዝርስዕ ስለ ዝኾነ ክዘክረኩም ደልየ እየ። እዚ ሕማም ርእሲ ምስ ኮነስ፣ ኣንታ እንታይ ኣነ ዘረባ እንዳስዋስ እንታይ ምስ ገበርኩ እዮም እዚኦም ዝውዕል ኢለ ከምኡታት ዘለዉ እግልፎ። ሓደ ከምኡ ስድነት እንድሕር ኣሎ እግልፎ፣ እግልፎ፣ እግልፎ ጸልዩለይ። ሕጂ ዘሕሙኒ ሰባት የለውን ኣብቲ ፔጅ ናተይ። ፌስቡክ ቸክ ክገብር ከለኹስ ጥዑያት እዮም ዝመጹኒ፣ እቶም ሕሙማት የለውን። ሕጂ እዚ ኩሉ ገይረ ሰላም ረኺበ እንዳበልኩ፣ እቶም ፈተውተይ ድማ እንታይ ይገብሩ? ኣብ ገለ ርኢናዮም ሞንካ ናይ እከለ ርእዮ ኢሎም ካብ መሰንጀር ዘሎ ገለ ዘሎ ሰዱለይ። ኣንቱም ሰባት እንተዝደልዮ ደኣ ኣነ ንምንታይ ገሊፈዮም? ኣይትስደዱለይ በጃኹም። እዞም ከምኡታት ትሰዱለይ ከማን ምስ ይቕሬታ ንስኹም እውን ክግልፈኩም እየ። ምኽንያቱ ኣነ ካብኣቶም ክናገፍ ኢለ ንዕኦም ብሎክ ገይረዮም፣ ንስኹም ትሰዱለይ ኣለኹም። እዚ ብዙሓት ሰባት ብኡ ዝሳቐዩ ከም ዘለዉ እፈልጥ እየ። ሓደ ክትርእዮ ዘይትደሊ፣ ክትሰምዓሉ ዘይትኽእል ቁም ነገር የብሉን ኢልካ ዝጨረስካዮ ዘራኽብ የብልካን ምስኡ። እንድሕሪ ልጊስካዮ እሞ ኸዓ ሓደ ካልእ ሒዙስ ክሰደልካ ከሎ እንታይ ይበሃል? ጽቡቕ እዩ። ኣነ ሕጂ ብናይ ስራሕ እዩ፣ ምኽንያት ብዙሓት ሰባት ኣለዉ፣ እዛ ከምዚኣ ቤላ ኢለ ይሓቶም፣ ይሰዱለይ። ኣጽፊፎም ዝርእይዎ፣ ብዙሕ ዕምቆት ዘለዎም ዝርእይዎ፣ እዚኣ ትጠቕመካ እያ ኢሎም ክሰዱለይ ከለዉ ኣይቅየምን እየ። ግን ሓደ ሱቕ ኢልካ ኣብዚ ተባኢሶም እሞ ንዓ እዚ ባእሲ ረእዮ፣ እንታይ ክንደይ ምዕንጅሉ ተረኺቡ፣ ንዓ ናይዚ ምዕንጅሉ ረእየ፣ ጽባሕ ከኣ ሓደ ናይዚ ምዕንጅሉ ረእየ። እንታይ ምስ ገደሰኒ? ሕማም ዘምጽኣልካ ሰብ ሱቕ ኢልካ ኣይትገድፎን ኢኻ። ኣብነት ኣነ ብዛ ገዛ ኣለኹ ሕጂ፣ ፍንስተራ ተኸፊቱ ኣሎ። ሃመማ መጺኡ እንድሕር ርእሰይ ኣሕሚሙኒ እንታይ እየ ዝገብር? ተቐዳዲመ እታ ፍንስተራ እየ ዝዓጹ። እቲ ርእስና ዘሕምመና ነገር እንዳፈለጥና ባዕልና ክንቅልቦን ባዕልና ከነስተናግዶን ምስ ምንታይ ይቁጸር? ሕጂስ ዕቡዳት ዲና? ንሕና ኢና ዝሰሓቐና ዘሎ። ንሕና ኢና እቶም ሃላያት። ሕጂ እዞም ደቀይ፣ እዞም መንእሰያት ደቀይ፣ ህግደፍ በዲልዎም እምበር ክንደይ ጥዑያት እዮም መስለኩም? 3% ካብኣቶም ዝኾኑ ስደታት ኣለዉ፣ ደሓን ዘይገደፎም። ወይ እቶም እንዳ ዓብ ዓርገን ገለመለ እዮም እምበር፣ መብዛሕቶም እቶም ንዓይ ዝከታተሉኒ ጽፉፋት፣ ደቂ ጽፉፋት፣ ተኣርኒቦም ዝዓበዩ፣ ተቐጺዖም ዝዓበዩ፣ ተቖንጢዮም ዝዓበዩ እዮም። ኩላቶም ስነ ስርዓት ዘለዎም ሰባት እዮም። ኣማ እቶም ስድታት ትፈልጦም እንዲኽ፣ መጺኦም ክጸርፉ እንተዘይኮኑ ካልእ ሓንቲ ስራሕ ዘይብሎም። ግን ብዘይብኦም ከ ዓለም ስለ ዘይጥዕም፣ ኣብቲ ናተይ መጺእኩም ጽረፉ ደሓን እዩ። ግን ኣብቲ ፓብሊክ ትገብርዎ ዘለኹም ብጣዕሚ ዘሕዝን ጉዳይ ስለ ዝኾነ ቁሩብ ተተዓሪኹምሉ ሓይሽ። ከም ማዕዳ እየ ዝብለኩም ዘለኹ፣ ማዕዳ ደኣ ኣይትሰምዑን ኢኹም እምበር። የሕዝኑኒ ከኣኒ፣ ምኽንያቱ ህግደፍ ግዜኦም ሰሪቕዎም እዩ። ዓመታት ካብ ዕድሚኦም ሰሪቕዎም እዩ። እሞ ከኣኒ ኣይረብሖምን። ብጥርሖም እዮም ኣውጺእዎም። ገለ ገለ ኣለዉ ደሓን ቁሩብ ጥቕሚ ዝረኸቡ፣ ዝተምሃሩ ዝበሉ ኣለዉ፣ ግን መብዛሕትኦም ተበዲሎም እዮም። ሕጂስ እዚ ክንገንዘቦ ዘለና ነገር ኮይኑ ይስምዓኒ። ዝኾነ ሰብ ቋንቋይ ስለ ዝተዛረበ ወይ ካብታ ኤርትራ ስለ ዝመጸ ምስ ኩሉ ክዛረብ ናይ ግድነት ኣይኮነን። ሓደ እንድሕሩ ሕሙም ኮይኑ ርእሱ ዘዛርብ የብለይን ምስኡ። ናይ ቀረባ ዓርክኻ ትፈልጦ፣ ኩሉ ግዜ ትለዋወጥ ሓሳባት፣ ኢንተረስት ናትካ ዝፈልጥ፣ ኢንተረስት ናቱ ትፈልጥ፣ ሓሳባት ክትለዋወጥ ጽቡቕ እዩ። ንዕኡ እዩ ከኣ እቲ ሶሻል ሚድያ ተፈጢሩ። እምበር ዓዲ ከለ፣ ኣውራጃ ከለ፣ ገለመለ ንኸምኡ ንምባእስ ተባሂሉ ኣይተፈጥረን። ራእስ ዙከርበርግ ኣይፈልጦን እዩ እዚታት እምበር፣ እዚታት ተዝፈልጦ ኩልኹም ምሰበበኩም። ሓሳብ ምሃብኮ እዚ ዛከርበርግ። ዝኾነ ሰብ ኣብ ፌስቡክ ኣካውንት ክኸፍት ከሎ መርመራ ይወስድ። መጀመርያ IQ ቴስት ኣብ ዝተወሰነ ሌቨል እንተዘይበጽሐ ኪድ ገና ከምታ ብልቱግ በሊዕካ ምጻእ ትበሃል ዝነበረት ኪድ ቁሩብ IQ ኣልዕል ኣቢልካ ምጻእ ተባሂሉ ይኽልከል። መጨረሻ ክኣቱ ከሎ ከኣ ቤት ትምህርቲ ምዝዋር ማኪና፣ ፌስቡክ ምዝዋር ኢልካ ገለ ኮርስ ይግበረሉ። ግን ኣብ ፌስቡክ ብዘይ ፓቴንቲ ትኣትዉ ዘለኹም ሰባት ክንደይ ሓንጎል ሰብ ከም ትብርዙ ዘለኹም ፍለጥዎ። ክንደይ ሓንጎል እዩ ተበላሽዩ ዘሎ። ተስፋይ ዝበሎ፣ ዳሕራይ ማሕሙድ ከምዚ ምስ በሎ፣ ዳሕራይ ገረንኪኤል ከምዚ ምስ በሎ፣ ዳሕራይ ዓብድላሂ ከምዚ ምስ በሎ፣ ሽዑ ትርሓስ ከምዚ ኢላቶ። I don't know፣ ከምዚ ናይ ኩዕሶ ክዛረብ ከሎ ናይ ኣምሓርኛ ንኣብነት ኣድማሴ መታት፣ ጌታቸው ተቀበላት፣ ገለ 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 ከምኡ ሽብሉ፣ ልክዕ ከምኡ እዩ ዝመስል። ክስቶ ከምዚ ገይሩ፣ ዳሕራይ ክስቶ ከምዚ ኢሉ፣ ዳሕራይ ክስቶ ከምዚ ገይሩ። እንታይ ኮይኖም እዮም ኩንታል ብልቱግ በሊዖም ዘይመፁ? ካብዚ ሕማም ርእሲ ከናግፈና ዝኽእል ሓሳባት ከቕርብ እየ። እንተ ደኣ ተሰማሚዕኩምሉ እዚ ሓሳብ ኩልኹም እዞም ትሰምዑኒ ዘለኹም ክትቅበልዎን ተስፋ ገብር። ብኤርትራ ዘይኣምኑ ሰባት፣ ብሃይማኖት፣ ብቀቢላ፣ ብኣውራጃ፣ ብገለመለ ከምዚ ኢሎም ሰብ ዝንዕቁ ሬሲስት፣ ቢጎት ዝኾኑ ሰባት ምናልባት ሓንቲ ይትዎ ሓንሳብ ብጫ ካርድ፣ ካልኣይ ክልተ እየን፣ ብጫን ቀይሕን እየን። ሰለስተ ገለ ዝበሃል የለን። ብጫ ይወስድ፣ ካልኣይ እንድሕር ደጊሙ እታ ቀያሕ ይወስድ፣ ይግለፍ። ኣብዚኣ ንሰማማዕ ኩልና። ኣይ ዋሕድ ገዝኡ የጽሊ። ካልኣይቲ ኣቫታር ክገብር እዩ። እዛ ዝብላ ዘለኹ ዝተቐበለ ሰብ በጃኹም ንዓ ተቐቢልኩም ዋላ ንሓንቲ ሰሙን ዝኸውን ሲ ፕሮፋይል ግበርዋ። ምእንቲ እዚ ሓሳብ እዚ ፕሮሞት ክንገብሮ እቲ ናይ ኤርትራውያን ፌስቡክ ክንጸርጎ ከነጽርዮ። ሳኒታይዜሽን ከምዚ ምሽ ኢድኩም ተሓጸቡ ናይ ኮሮና ብሉና ኣሎ፣ ኣብኡ መዓት ኮሮና እዩ ዘሎ። እዚኣ ከዓኒ ከነጽርያ ክንክእል ኣለና። ስቕ ኢልካ ኢድካ ተሓጺብካ ሽዑ ኣብዚ ፌስቡክ ኬድካ ጫው ክትብል ትውዕል ከም ዘይጸሬኻ እዩ ዝቑጸር። ሳልሰይቲ ገለ ገለ ኮመንት ርኢኻ እንተ ደኣ ከተንጸርጽር ጀሚርካ፣ እንተ ደኣ ክምልስ ኣለኒ ኢልካ ተሃንዲድካ፣ ስቶፕ። ፈጺምካ ኣይትመልስ። ከይሓሰብካ፣ ከይሃዳእካ፣ ከይረጋእካ፣ ሽዑ ሽዑ ከርእዮ እየ፣ ከስምዖ እየ ኢልካ ኣይትዋቃዕ ምስቲ ኪቦርድ። ዝግ በል። እዛ ኮሜንት ክገብራ ደልየ ዘለኹ እንታይ ትሕግዝ? ነቲ ነገር ተወዓውዖ ድያ ተዝሕሎ? እቲ ክትምልስ ዝድርኸካ ዘሎ እንታይ እዩ? ክበሃል ዘለዎ ነገር ስለ ዘለካ ድዩ? ወይስ ዳሕራይ ንዕሩኽትኻ ርኢኻ፣ "ርኢኹም ዶ? መሊሰሉ እኮ፣ ኣስሚዐዮ እኮ" ክትብል? ወይ ነቶም ደቂ ኣውራጃ ኣይትብሎም፣ ደቂ ሃይማኖት ኣይትብሎም፣ ወላ ደቂ ገለ ትብሎም፣ "ርኢኹም ዶ? ኣስሚዐዮም፣ ተማም ገይረ ወቂዐዮ" ከምኡ ንክትብል ዲኻ ትምልስ ዘለኻ? ወይስ ቁም ነገር ኣለዎ? ኣብቲ ክትምልሰሉ ትደሊ ዘለኻ ጉዳይ ኣፍልጦ ኣለካ ድዩ? ሕጂ እዘን ዝበልኩኹም ነገራት መልሰን ብቕንዕና ምስ ነፍስና ተመራሚርና ምስ እንረኽበን እሞ እተን መልስታት ዓገብቲ ምስ ዝኾና፣ we go ahead። እንተዘይኮነ ኢልካ ገዲፍካዮ ምኻድ ይሓይሽ። ራብዐይቲ ነጥቢ፣ እዚ ዝርርብ ናትና ካብዚ ታሕቲ ወሪድዎ ዘሎ ጋትር ናይ ፋኛቱራ ዘረባ እንዲ ኮይኑ ዘሎ፣ ንዕኡ ቁሩብ ከነማዕብሎ ንፈትን። ኣብኡ ዘይምውራድ፣ ዘይስንኻ ሑጻ ቁርጥመሉ ከም ዝበሃል፣ መብዛሕትኡ ግዜ ሓዊ ዘባርዕ ሰብ፣ "እቲ ሓዊ ኣይትንክፈንን እዩ" ዝብል እዩ። ካልእ ዝነድድ ባዕሉ ይፈልጥ፣ ንዓይ ግን ኣይትንክፈንን ስለ ዝኾነትሲ፣ ወሊዐያ ኣብዚ ኮይነ ክስሕቕ እየ ዝብሉ ስለ ዝኾኑ፣ ምጥንቃቕ ከድሊ እዩ። ሓምሻይ፣ ዕድመ ሃብኩም እዞም ሃይማኖት ትሰብኩ ሰባት። ኣብ ዓለም ካብ 3 ቢልዮን ንላዕሊ እስላምን ክርስትያን ኣለዉ። I think 10 ብዚ ቀይሮም፣ 10 ብዚ ቀይሮም ሲ፣ እንታይ ክሳብ ክንዲ ቁም ነገር ኮይኑ ኣይረኣየንን። እቶም ዘለዉ ጥዕና ሃቦም፣ ኣፍልጦ ሃቦም፣ ንሳቶም ይጥዓዩ እሞ ዳሕራይ ካልእ ክንውስኸሎም። ኩላትና ዕቡዳት ተሰኪምና ኣለና። ሕጅስ ኣብ ዘለና ኣብ ነብስና ተመሊስና ነብስና እንተጥዕና ይሓይሽ። ሰብ ክትቅይሩ እንተኾንኩም ስቕ ኢልካ ግዜኹም ከም ተጥፍኡ ዘለኹም ይብል። ኣነ እንታይ ምበልኩ፣ ንኹሉ ሰብ፣ ንሂውማኒቲ ኢን ጀነራል፣ ጽቡቕ ስነ ምግባር ከተምህሩ፣ ሕውነት ከተምህሩ፣ ሰብኣውነት ከተምህሩ፣ ኣዕማል ሳሊሓ፣ ጽቡቕ ግብሪ፣ ጽቡቕ ስነ ምግባር፣ ጽቡቕ ጉርብትና፣ ጥዑይ ሰብ ክትከውን፣ እሙን ሰብ ክትከውን፣ እዚ እዩ እቲ ናይ ሃይማኖታት ጂስት፣ እዚ እዩ እቲ ሃይማኖት ዝምህሮ። ሕጂ ነዚ ነገራት እዚ ከተስርጹ ፈትኑ እምበር፣ ንዓ እስላማይ ኩን፣ ንዓ ክስታናይ ኩን፣ ክንደይ ኣሎ ክስታናይ ኮይኑ ጸይቂ ዝገብር ዘሎ፣ ክንደይ ኣሎ እስላማይ ኮይኑ ጸይቂ ዝሰርሕ ዘሎ። ወላ ኣይትቕበሏን እዚኣ እንድዒ። ግን በጃኹም እዚ ትገብርዎ ናትኩም ናይ ካልእ ሃይማኖታዊ ነገራት ኣብቲ ፖለቲካ እንተዘይሓወስኩሞ ብጣዕሚ ጽቡቕ። ምኽንያቱ ሳዕቤኑ ንርእዮ ኣለና። በጃኹም፣ በጃኹም ካብቲ ናይ ኤርትራ ፖለቲካ ኣውጽኡ። ብዘይብኡ ይከኣልናን ኣለና። ስለዚ ኣብኡ ኣይትእተዉ፣ ንዕኡ ለኽበጥ ኣይትምጹልና በጃኹም። ከዘኻኽረኩም፣ እዚ ናይ ዓዋተ ወፈያ ፋንድሬዚንግ ቀጻሊ ስለ ዘሎ፣ ኣብኡ እውን ከም ልሙድ ክትተሓባበሩ ክትካፈሉሉ ትኽእሉ ሊንክ ኣብ ታሕቲ ከንብረልኩም እየ። የቐንየለይ። ሻድሻይ፣ ምናልባት ደግማ ኣለኹ መስለኒ፣ ሓደ ተስፋይን ኣሕመድን ዝበሃሉ ሰብ ኣብ ሓደ ቦታ እንድሕር ተባኢሶም፣ እቲ ባእሶም ንዖም ይምልከት። ኣብታ ባእሲ ተራ ዘይብሉ ሰብ ኣይምልከቶን እዩ። ስለዚ ከም ዝምልከቶ ጌርኩም ክስቶን ክስቶን ተባኢሶም እሞ ንዓስኻ ክትኽሰስ ኢኻ፣ ንስኻ ተሓታቲ ኢኻ። ጉዳይ ደናቁር ዘረባ ስለ ዝኾነ ግደፍዎ። ሕጂ ዝሓለፈ ሰሙን ሲ ክስቶ ክስቶ ከምዚ ዝበሃል ሲ ከምዚ ኮይኑ ደይትኹንኖ። ኣነ ንኤርትራ ዝትንክፍ ክመጽእ ከሎ ክዛረብ እየ ብሓፈሻ። እቲ ሓደገኛ ኮይኑ ዝረኣየኒ ነገር ሰብ ከይጋገ ክእርም ክፍትን እሱ ኢኻ ትገብር ዘለኹም። ካብኡ ሓሊፈ ክገብሮ ዝኽእል የብለይን። እሞ ኣብዚ ኮፍ ኢለ ክስቶ ከምዚ ኢሉ እሞ ኢለ ፍርቂ ሰዓት ከጥፋል፣ ዳሕራይ ከዓ ክስቶ ከምዚ ኢላ እሞ ከምዚ ከብላ፣ ገለ መለ ከምኡታት ኣይገብርን እየ። ከምኡ ኣይትጸበዩኒ። ሲሪየስ ኮይኑ ዝተረኣየኒ ነገር ክምልሰሉ ኣብኡ ግዲ የብልኩምን። ንሱ ስርሐይ እዩ። ጆብ ዲስክሪፕሽን ናተይ ንሱ። ተማሂርኩም ኣለኩም።